ሰላም ዝኸበርኩም ተኸታተልቲ ቤን ቲቪ፣ ንሓሙስ 8 ነሓሰ ካልኣይ ትሕዝቶ ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ብቐዳምነት ኣርእስተ ዜና። ኣብ ኤርትራ ተቐይዶም ዝጸንሑ 55 የመናውያን ገፈፍቲ ዓሳ ናብ ዓዶም ተፋንዮም። ዋጋ ዓለም ለኸ በረራታት ዋጋ ትኬት መዓልታዊ ሸርፊ ብባንኪ ንግዲ ኢትዮጵያ ከም ዝውሰን ተገሊጹ። ፖሊስ ሶማል ብኣማኢት ዝቑጸር መሸፈኒ ገጽ ደቂ ኣንስትዮ ብምምንዛዕ ምንዳዶም ተሓቢሩ። ዓዲ እንግሊዝ ጸረ ዓሌትነት ተቓውሞታት ተኻይዶም። ዝኸበርኩም ተኸታተልትና፣ ናብ ሙሉእ ትሕዝቶ ከስግረኩም እየ። ሳብስክራይብ፣ ላይክ፣ ሼር ብምግባር ድማ ስድራና ንክትኾኑ ብኣኽብሮት እንዳዓደምኩ ሰናይ ጻንሖት። ኣብ ኤርትራ ተቐይዶም ዝጸንሑ 55 የመናውያን ገፈፍቲ ዓሳ ናብ ዓዶም ተፋንዮም። ኣብ ኤርትራ ተቐይዶም ዝጸንሑ 55 የመናውያን ገፈፍቲ ዓሳ ናብ ዓዶም ከም ዝተፋነዉ ኣገልግሎት ዜና የመን ሳባ ሓቢሩ። እቶም ኣብ ዝሓለፈ ክልተ ቅነ ብወደብ ሖደይዳ ናብ ዓዶም ዝተፋነዉ የመናውያን ኣብ ሓሙሽተ ጀላቡ ተጻዒኖም ኣብ ቀይሕ ባሕሪ ዓሳ እናገፈፉ ብሓይሊ ባሕሪ ኤርትራ ተታሒዞም ከም ዝተወሰዱ መንግስቲ የመን ወቒሱ። ንሳቶም ብሓይሊ ባሕሪ ኤርትራ ተታሒዞም ተቐይዶም ድሕሪ ምጽናሕ፣ ጀላብኦም ካልእ መግፈፊ ዓሳ ናውቶምን ተሃጊሩ ኣብ ሓንቲ ጃልባ ተጻዒኖም ናብ ዓዶም ከም ዝተመለሱ ጠቒሶም። ኤርትራ ኣብ ልዕሊ የመናውያን ገፈፍቲ ዓሳ ገበናት ትፍጽም ኣላ ክብል በዓል መዚ ሃብቲ ዓሳ የመን ኣብ ዘውጽኦ መግለጺ ኮኒኑ። እቲ ብ25 ሓምለ ዝወጸ መግለጺ ብተወሳኺ፣ ኣህጉራዊ ማሕበረሰብ ነዚ ኤርትራ ኣብ ልዕሊ የመናውያን ገፈፍቲ ዓሳ ትፍጽሞ ኣላ ዝበሎ ገበናት ክኹንን ጸዊዑ። ኤርትራ ዓሳ ንምግፋፍ ናብ ክሊ ማያ ንዝኣትዉ የመናውያን በብእዋኑ ከም እትቕይድ ዝጠቐሰ እኳ እንተኾነ፣ እቶም የመናውያን ብወገኖም ኣብ ክሊ ማይ ሃገሮም እንከለዉ ብሓይሊ ባሕሪ ኤርትራ ከም ዝጭወዩ እዮም ዘመልክቱ። መንግስቲ ኤርትራ ብዛዕባ ምትሓዝ ኮነ ምፍናው የመናውያን ገፈፍቲ ዓሳ ብዝምልከት ዝኾነ ሓበሬታ ኣይሃበሉን። ዋጋ ዓለም ለኸ በረራታት ዋጋ ትኬት መዓልታዊ ሸርፊ ብባንኪ ንግዲ ኢትዮጵያ ከም ዝውሰን ተገሊጹ። መንገዲ ኣየር ኢትዮጵያ ብዶላር ዝሽየጡ ኣህጉራዊ በረራታት ዋጋ ትኬት ብመሰረት መዓልታዊ ሸርፊ ወጻኢ ባንኪ ንግዲ ኢትዮጵያ ከም ዝውሰን ኣፍሊጡ። ብመሰረት ሓላፊት ርክብ ህዝባዊ መንገዲ ኣየር ኢትዮጵያ ወይዘሮ ሃና ኣጥናፉ ንጋዜጠኛ ኣብ ዝሃበቶ ሓበሬታ፣ ዋጋታት ትኬት ዓለም ለኸ መገሻታት ብዋጋ ሸርፊ ዶላር ከም ዝውሰን ምዃኑን፣ እዚ ድማ ብሰንኪ መዓልታዊ ሸርፊ ባጤራ ጥራሕ ዘይኮነስ ዋጋ ትኬት እዩ እንኮላይ ገሊጻ። ብመሰረት መዓልታዊ ለውጢ ሸርፊ ካብ ንግሆ ናብ ለይቲ ክቕየር ይኽእል እዩ ዝበለት ወይዘሮ ሃና፣ ብሰንኪ ሸርፊ ዶላር ዋጋ ፍልልይ ክህሉ ከም ዝኽእል፣ እዚ ድማ ምስ ባንክታት ክተሓዝ ከም ዘለዎን ገሊጻ። እቲ ሪፖርተር ብዛዕባ እቲ መንገዲ ኣየር ኣየነይቲ ባንኪ ዘውጽኦ ሸርፊ ከም ዝምልከት ንዝቐረበትሉ ሕቶ፣ እቲ መንገዲ ኣየር ብመንግስቲ ዝውነን ስለ ዝኾነ፣ እቲ ስርሒት ኣብቲ ብንግዳዊ ባንኪ ኢትዮጵያ ዝሃቦ ሸርፊ ዶላር ዝተመርኮሱ እዩ ክብል መልሲ ሂቡ። ብተወሳኺ መንገዲ ኣየር ኩሉ ናይ ወጻኢ በረራታት ካልእን ኣገደስቲ ዕድግታትን ብዶላር ስለ ዝገበሮ፣ ዋጋታት ትኬት ኣህጉራዊ መገሻታት ኣብ ናይ ወጻኢ ሸርፊ ዝተመርኮሰ ምዃኑ ገሊጹ። ይኹን እምበር፣ እቲ በዓል ስልጣን ብዶላር ዝተተመነ ወሰኽ ዋጋ ትኬት ናይ ውሽጢ ሃገር በረራታት ከም ዘየለ ጠቒሱ። እዚ ኩነታት ብዝተኻእለ መጠን ብብር ከም ዝቕጽል፣ እንተኾነ ግን መጽናዕቲ ይግበር ከም ዘሎ ገሊጹ። መንገዲ ኣየር ኢትዮጵያ ብሰሉስ 30 ሓምለ 2016 ብኣቆጻጽራ ግእዝ ኣብ ዘውጽኦ ህዝባዊ ምልክታ፣ ዋጋ ትኬት ናይ ውሽጢ ሃገር በረራታት ብመሰረት ናይ ወጻኢ ሸርፊ ዶላር ከም ዝውስኽ ኣፍሊጡ እዩ። ብተወሳኺ፣ እቲ ምልክታ ዋጋታት ትኬት በረራ ውሽጢ ሃገር ኣብ መጻኢ ምስ ዋጋ ዕድግታት ክራይን ነፈርቲ፣ ከምኡውን ክፍሊት ጽገናን መለዋወጢ ኣቑሑትን ነፈርቲ ብናይ ወጻኢ ባጤራ ዝተኣሳሰሩ መጽናዕትታት መሰረት ብምግባር ቁሩብ ከስተኻኽል ከም ዝኽእል ይሕብር። ሓላፊት ርክብ ህዝብን መንግስትን እቲ መንገዲ ኣየር ወይዘሮ ሃና ብወገነን፣ እቲ ዝሕሰብ ዘሎ ምትዕርራያት ክሳብ መዓስ ከም ዝትግበር ናይ ግዜ ገደብ ከም ዘየለ ገሊጸን። ዋጋታት ትኬት ውሽጢ ዓዲ ኣብ ውሽጢ ከምዚ ዝበለ ነዊሕ ግዜ ክስተኻኸለሉ ዝኽእሉ ውሱን ናይ ግዜ ገደብ የለን ትብል። ሓፈሻዊ ዕድጊ፣ ክራይ መለዋወጢ ኣቑሑትን ካልእ ስርሓት ኩሉ ብዶላር ኣሜሪካ ዝሽየጥ ብምዃኑ፣ ስለዚ ኩሉ እዚ ኣብ ግምት ክኣቱ ዘለዎ፣ ንኸምኡ እዩ ኸኣ እቲ ዋጋ ምትዕርራይ ክግበር ዘሎ ኢላ። ብመሰረት ውሳነ ኣመራርሓ መንገዲ ኣየር ክኸውን እንድሕር ኮይኑ ኸኣ፣ ውሳነኦም ኣብ መጽናዕቲ ዕዳጋ ዝተመስረተ ክኸውን ክትብል ወይዘሮ ሃና ገሊጻ። መንገዲ ኣየር ንውሽጣዊ በረራታት ፍሉይ ቆላሕታ ስለ ዝህብ፣ ኣብ ውሽጢ ሃገር ዝካየድ በረራታት ቀንዲ ስራሕ መኽሰብ ስለ ዘይኮነ፣ እቲ ወሰኽ ግን ርትዓዊ ክኸውን ስለ ዝኾነ፣ መጠን ገንዘብ ምትዕርራይ ካብ መጠን ንላዕሊ ከም ዘይከውን ገሊጻ። ብተወሳኺ እቲ መንገዲ ኣየር ንውሽጣዊ በረራታት ዝኸውን ዋጋ ትኬት ብዝተኻእለ መጠን ንነዊሕ እዋን ከም ዘይቅይሮ ወሲኹ ሓቢሩ። ፖሊስ ሶማል ብኣማኢት ዝቑጸር መሸፈኒ ገጽ ደቂ ኣንስትዮ ብምምንዛዕ ምንዳዶም ተሓቢሩ። ፖሊስ ሶማል ደቂ ኣንስትዮ ኣመንቲ ምስልምና ዘዘውትርኦ ሙሉእ ገጽ ዝሽፍን ኒቃብ ይእግድ ከም ዘሎ መርበባት ዜና ሓቢረን። ፖሊስ ብፍላይ ኣብ ደቡባዊ ዞባ ጁባላንድ ንልዕሊ 100 ደቂ ኣንስትዮ ነቂብ ከም ዘሕደገንን ድሒሮም ድማ ከም ዘንደድወን ንኮሚሽን ፖሊስ ከይሲሚዮ ኮሎኔል ዋርሴም ኣሕመድ ብምጥቃስ ኣገልግሎት ዜና ፍራንስ ገሊጹ። ሓይልታት ጸጥታ ሶማል ኒቃብ ዝእግዱ ዘለዉ ምኽንያት ድሕሪ እቲ ብውሕዱ 37 ሰባት ዝቐተለ ብ2 ነሓሰ ኣብ ገማግም ባሕሪ ዝተፈጸመ ርእሰ ቅትለታዊ መጥቃዕቲ እዩ። እቲ መጥቃዕቲ ኒቃብ ዝተጎልበበ ሰብ ተፈጺሙ ክኸውን ከም ዝኽእል እዩ ፖሊስ መደምደምታ በጺሑ። ፖሊስ ሶማል ትማሊ ሰሉስ ብኣማኢት ዝቑጸር ደቂ ኣንስትዮ ዝጥቀማሉ መሸፈኒ ገጽ ኒቃብ ብምምንዛዕ ከም ዘንደዱ መሰኻኽር ዓይኒ ምሕባሮም AFP ገሊጹ እዩ። ሰበ ስልጣን ደቡባዊ ግዝኣት ሶማል ጁባላንድ ነቲ መሸፈኒ ገጽ ደቂ ኣንስትዮ ኣብ 2021 ብሰንኪ ጸጥታዊ ምኽንያት ንወደባዊት ከተማ ኪሲማዮ ሓዊሱ ምኽልካሎም ዝዝከር ኮይኑ፣ ክሳብ ሕጂ ግን ተግባራዊ ከይኮነ እዩ ጸኒሑ። ዓዲ እንግሊዝ ጸረ ዓሌትነት ተቃውሞታት ተኻይዶም። ኣብ መላእ ዓዲ እንግሊዝ ድሕሪ ናይ ሓደ ሰሙን ዝቐጸለ ናዕብን ዕግርግርን ዝመልኦ ምንቅስቓስ ጸረ ስደተኛታት፣ ብኣሽሓት ዝቑጸሩ ሰባት ኣንጻሩ ጸረ ዓሌትነት ሰልፍታት ኣካይዶም። ጸረ ስደተኛታት ተቃውሞታት ክካየድ ትጽቢት ኣብ ዝግበረሉ ቦታታት ሰሜን ለንደን፣ ብሪስቶልን ኒውካስትልን ኣብ ዝበሉ ከባቢታት ዝነበረ ምትእኻብ ብዓቢኡ ሰላማዊ ከም ዝነበረ ዝተነገረ ኮይኑ፣ ስደተኛታት ንቕበል ዘስምዕ ጭርሖታት ሒዞም እዮም ተራእዮም። ፖሊስ ናዕቢ ከይፍጠር ተዳልዮም ብምንባሮም ብኣሽሓት ዝቑጸሩ መኮንናት ተዋፊሮም ልዕሊ 100 ፍጻመታት ክካየድ ትጽቢት ከም ዝነበረ ተገሊጹ። እቲ ናዕቢ ዘበገሰ ኩነታት እቲ ብ29 ሓምለ ኣብ ሳውዝፖርት ኣብ ልዕሊ ሰለስተ ንኣሽቱ ኣዋልድ ብኻራ ብምውጋእ ዝተጠርጠረ ኣስላማይ ሓታቲ ዑቕባ ምዃኑ ብኢንተርነት ዝተዘርግሐ ግጉይ ሓበሬታ እዩ። ኣብ እዋን እቲ ዕግርግር ካብቶም ዒላማ ዝተገበረሎም ቦታታት ሓተቲ ዑቕባ ብብዝሒ ዝርከብዎም መሳጊድን ሆቴላትን ኮይኖም፣ ገለ ድኳናት ተቓጺለን ተዘሚተን እየን። ብረቡዕ ኣብ መላእ ዓዲ እንግሊዝ ኣብ ዝርከቡ ዓበይቲ ጎደናታት ወነንቲ ድኳናት ናዕቢ ክህሉ እዩ ብዝብል ስግኣት ገዛውቶምን መሳኹቶምን ብኣግኡ ዓጽዮም እዮም ነይሮም። ዝርዝር ትካላት ጥብቅናን ወሃብቲ ምኽርን ኣብ ናይ ኦንላይን ጉጅለታት ዒላማ ከም ዝኾኑ ስለ ዝተነግረ ድማ ጠበቓታት ኢሚግሬሽን ካብ ገዝኦም ኮይኖም ክሰርሑ ብፖሊስ ተነጊርዎም እዩ ምስዩ። እንተኾነ እቶም ሰልፍታት ብዓቢኡ ኣብ መላእ ክፋላት ዓዲ እንግሊዝ ብሰላም ዝሓልፉ ኮይኖም ብኣጻብዕ ዝቑጸሩ ሰባት ጥራይ እዮም ተኣሲሮም ዘለዉ። ምስቲ ዝሓለፈ ሰሙን ዝነበረ ናዕቢ ብዝተኣሳሰረ ብሓፈሻ ልዕሊ 400 ሰባት ከም ዝተኣሰሩ ይንገር። ልዕሊ 140 ሰባት ክሲ ዝቐረበሎም ኮይኑ ገሊኦም ድማ ድሮ ብይን ተዋሂብዎም ኣሎ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።